በዓልቲ ገዛይ ናይ በኹሪ ወድና ዓመቱ ንኽነኽብር ዝግጅት ክትገብር ተላ፣ ዘድሊ ነገር ገዚአ ክመጽእ ኢላ ምስ መሓዛኣ ወጺኣ ከደት። 4 ሰዓት ጸኒሓ ንገዛ ምስ ተመለሰት፣ ንዓይ ልክዕ ኣብታ ዝገደፈትኒ ቦታ ኣብቲ ሶፋ ተጋዲመ ፊልም እንዳረኣኹ ጸኒሐያ። ካብቲ ናይ ቴሌቪዥን መስታወት ዓይነይ ዝነቀልኩ ዓው ዝበለ ድምጺ ምስ ሰማዕኹ ነበረ። ሰበይተይ ዝገዝአቶ ነገራትን ንብዓታን ብሓደ ኣፍሰሰቶ። "እንታይ ኢኺ ኮይንኪ?" ምስ በልክዋ ስቕ ኢላ ትነብዕ። ሓቒፈ ከጸናንዓ ምስ ቀረብክዋ፣ "ኣይትንክአኒ ኣታ ከልቢ፣ ኣይትንክአኒ!" ክትብለኒ ተላ ደንጊጸ። "ናይ ብሓቂ ኣንታ ስዲ፣ ኣንታ ከልቢ፣ ኣብ ልዕለይ ካሊእ ጓል!" ክትብል ተዛረበትኒ። ሕዚ ብኽያታ ብኣውያት ተተኪኡ፣ ብንብዓት ተተኪኡ ዝነበረ ዓይና ብንዴት ቀይሑ። "መን? ኣነ? እንታይ ማለትኪ እየቲ? ኣነ ገሬ ድየ ኣብ ልዕሌኺ ካሊእ ጓል? ኣይገብሮን!" ክብል መለስኩላ ብዓውታ፣ ካብኣ ንላዕሊ እናተናደድኩ። ኣብቲ ሶፋ ከፍ ኢላ ብጥርጣረ ሓቁ ድዩ ወይስ ብዝብል ኣረኣእያ ሪኣትኒ። ሓስየያ፣ ናብ ካሊእ ጓል ኣይከድኩን ዝበልክዋ ንኸይትጉዳእ እየ። ግና ከይደየ። ኣብ ልዕሊ በዓልቲ ሓዳረይ ናብ ካሊእ ጓል ከይደየ፣ ባዕሊገየ። ሓሲኻ ኢኻ፣ ዝኹሉ ዓመት ብሓደ ክንኮን ተለና ክትሕስወኒ ተለኻ ዘይፈልጠካ ይመስለካ? ክትብል ብንዴት ተዛረበትኒ። ናይ ዓንቶ ተስፋ ካብ ገጻ ጠፊኡ ናብ ንዴት እንዳተመለሰት። ሓቃ እያ ወርቅነሽ፣ ኣይኮነን ክሕሱ ተለኹ፣ ክሕሱ ክሓስብ ተለኹ እውን ትፈልጠኒ እያ ወርቅነሸይ። ጌረዮ እየ፣ ጌረዮ እየ በቃ፣ በልክዋ ኣብ እግራ ተንበርኪኸ። ደጊማ ደጋጊማ፣ ደጊማ ደጋጊማ፣ ወይ ኣምላኽ፣ ወይ ፈጣሪ፣ ውይ፣ ውይ ክትብል ተላ፣ ሰዓት ዝሓዘ ሰብ ተዝነብር 30 ደቂቃ ጌራ ክብለኒ ይነብር። ንዓይ ግና 2 ሰሙን ዝገበረት መሲሉኒ። ካባይ ታይ ስኢንካ፣ ታይ ጉዲለልካ እናበለት ዝርንዛሕ ነበዐት። ወርቅነሽ ከምዚ እያ። ካብ ሓቂ ንላዕሊ ናብ ዝኾነ ሓዘን ክትኣቱ ተላ፣ ጽብቕቲ ተላ፣ ብደቃይቕ ገጻ ይቕየር እሞ ኣብ ዓሰርተታት ዕድመ ትኣርግ። መጽልኢት ትኾን። እዚ ገጻ ዝፈለጥክዎ ኣብ ናይ ኣቦኣ ሞት ነበረ። ዝገበርክዋ ነገር ቀብሪ ዋላ ተዘይሃለዎ ካብ ቀብሪ ተመለሰት ሓዘንተኛ እያ ትመስል። ተጋግየ እየ ወርቅነሸይ፣ ሸይጣን ኣጋግዩኒ በልክዋ። ሕዚ እውን ሓስየ እየ ተጋግየ እየ ዝበልክዋ። እቲ ሓቂ ከይጎድኣ ኢለ እየ። ምስ ኣብረሀት ዝደቀስኩ ተጋግየ ኣይነበርኩን። ቀጥ ብዝበለ ኣፍንጫኣ፣ ሰዓሙኒ ሰዓሙኒ ብዝብል ከንፈራ፣ ብፍሩይ የዒንታን ብዓብዪ መዓኮር ተማሪኸ በዓልቲ ገዛይ ኣይከሓድክዋን። ባዕሊጉ ዘባዕልግ ጨና ተላኽያ ኣብ ጥቓይ ብተመላለሰት ጓል ተማሪኸ ኣንሶላ ኣይተጋፈፍኩን። ብኽንደይ መከራ ክሳብ መንከሳ ተደፊአን ንኽረኣያ ዝወጽኣ ጡብ ተታሊለ ኣይተጋደምኩን። ምስ ኣብረሀት ዝደቀስኩ ተታሊለ ዘይኮንኩ ሓሲበሉ እየ። ተኣቂዱ ዝተፈጸመ ነገር እምበር ጌጋ ኣይነበረን። ኣፍቂረ እየ። ሓቂ ተዛረብ ተልኩምኒ፣ ምስ ኣብረሀት ናብ ዓራት ዝበጻሕኩ ካብ ጾታ ወጻኢ ንዓይ ስለ ትመስል እየ። ምስ ስጋዊ ጥራሕ ዘይኮነ ምስ ነብሰይ ስለ ትመሳሰል። ሓቂ ተዛረብ ተልኩምኒ መሊስኩም፣ ኣብረሀት ዝረኸብክዋ ቅድሚ ሓዳር ምምስራተይ ብዘይምዃኑ ተናዲደ። ንደተይ ከውጽእ እውን ሞኪረ። ክሳብ ሎሚ ኣበይ ኔርኪ? ክሳብ ሎሚ ኣበይ ኔርኪ? እንዳበልኩ ላዕልን ታሕትን ኢለየ። በዓልቲ ገዛይ ፈቲሐ ምስ ኣብረሀት ምንባር ነውሪ ስለ ዝኾነ ምፍልላይና ንወድና ጽቡቕ ስለ ዘይኮነ እዚ ኩሉ ነገር ካብኣ ምሕባእ ግድን ስለ ዝነበረ እቲ ሓቂ ሓቢኤያ። ወርቅነሽ ሪኣትኒ ርእይ ኣቢላ ሸይጣን ኣጋጊካ ሸይጣን ከመይ እዩ ፈሪዱሉ ኢላ ኣብ ሳሎን ገዲፋትኒ ከደት። ኣፈይ ተሓሰዋ ዋላ እቲ ሓቂ ኣብ ውሽጢ ዓይነይ ደልያ ከም ዝረኸበቶ ተረድአኒ። ሓዘና ኣሕዚኑኒ፣ ግና ደንዚዘ ከፍ በልኩ። ድሕርዚ እቲ ሓቂ ፈሊጣ ይቕረ ገይረልካ እየ፣ ብሓደ ምንባርና ንቐጽል ተበለትንስ ዝብል ጭንቀት መጸኒ። ኣብ ልዕሊኣ ስለ ዝደረብኩ በዓልቲ ገዛይ ይቕረ ትብለለይ እያ ኢልካ ምሕሳብ ከም ዘይኸውን ይፈልጥ እየ። ግና ቀዲመ ምስ ዝነገርኩኹም ኩነታት ተረዲእኹምኒ ተኾይንኩም ስለ ሓቂ ዝደልዮ ነዚ እዩ። ድሕሪ ቁሩብ ሰዓት ወዳ ሒዛ ወጸት። ንደታ ናብ ፍትሕ ከምርሕ ስለ ዝደለኹ እውን ስቕ ኢለ ርእየያ። እዚ ድሕሪ ምዃኑ ድሕሪ ክልተ ወርሒ ኣዝማዳ ብሽምግልና ተስማዕምዑ ኢሎም ተለመንዋ ክትፈትሐኒ ወሰነት። ኣብቲ ሰሙን ገዲፋቶ ዝኸደት ገዛና መጽያ ንብረትና ብትኽክለኛ መንገዲ ንካፈል ኢና። ኣብ ልዕለይ ኣባይ ጉድኣት ተፈጸምካ ዋላ ለዋህ ኣቦ ኢኻ። ወደይ እውን ብዘይ ናይ ኣቦ ፍቕሪ ክዓቢ ኣይደልን። ስለዚ ምሳይ ዋላ ዝነብር ተኾነ ከም ድሌትካ ትሪኦ ኢኻ ክትብል ተዛረበትኒ። ገጻ ምስ ተኣሰረ እዩ ናይ ወርቅነሽ ፍቕሪ ብናይ ብርሀት ፍቕሪ ከም ዝተተክአ ዝፈለጥኩ። ክፈትሐካ ክትብለኒ ተላ ዝተሰምዐኒ ታሕጓስ ምስኣ ምፍልላየ ከም ዘሐጉሰኒ ኣብ ገጸይ ሪኣ ዝፈለጠትኒ ምስ መሰለኒ ግና ተሰኪፈ። ወርቅነሸይ፣ ኩሉ ሻብ ይፈትወኪ እየ፣ ኩሉ ሻብ የኽብረኪ እየ ክብል ተዛሪበያ። እዚ ሓቀኛ ስምዒተይ እዩ፣ ይፈትዋን የኽብራን እየ። ነዚ እዩ ድማ ተሓቂ ተኸበደ ዋላ ካብ ምንም ንላዕሊ ዘፍቅራ ጓል በዓልቲ ሓዳረይ ዘይምዃና ናይ ምቕባል ድፍረት ዝረኸብኩ። ፍትሐኒ ምስ በለትኒ ናይ ሕሶት ኣይትኺዲ የፍቅረኪ እየ ኢለ ምስኣን ምስ ኣብርሀትን ምንባር ዘይደለኹ ነዚ እዩ። ንመጀመርታ ግዘ ብህይወተይ ስለ ሓቂ ክነብር ዝወሰንኩ። ድሕሪ ዓመት ምስ ኣብርሀት ሓዳር መስሪተ። ከምቲ ተመነኽዋ ሓዳረይ ዘፋትሐትኒ ኣብርሀት ናይ ግለይ ገይረያ። ቆልዑት ወሊድና፣ ፍቕሪ ግና ኣይነበረን። ልብኻ ነታ ናይ መጀመርታ ይሓስብ እዩ እናበለት ናይ ጭቕጫቐ ፋይል ከፈተት። ኣነ ንወርቅነሽ ዝረሳዕኽዋ ኣብቲ መጀመርታ ነበረ። ምስ ኣብርሀት ዝሓደርኩ ግዘ። ምስ ኣብርሀት ምሕዳረይ ምድራብ ኣይነበረን፣ ፍቕሪ ዝገበሮ እምበር። ንሳ ግና ሕሉፍ እናልዐለት ህይወተይ ናይ ባእሲ ገበረቶ። ኣምሼ ተኣቴ ሎማዓንቲ ድማ ምስ ኣየነኣ ኣምሺኻ ክትብል ክትዛረበኒ ክትጭቕጭቓኒ ጀመረት። ብዝወጻኹን ዝኣተኹን ቁጽሪ ብነዊሕ መልሓሳ ቀደም ብዘይረኣኽዎ ጠባያ ትርብሸኒ ጀመረት። ንዓኣ ኢለ ሓዳረይ ዘፍረስኩላ፣ ወደይ ዝረሓቕኩላ ኣብርሀት ብጥርጣረ ዓይኒ ክትርእየኒ ጀመረት። ቅጽዓተይ ዲኸውን ሓቂ ተኸቲለ ምስ ዘፍቅራ ሰብ ክነብር ብምባለይ፣ እዚ ዶ ይኸውን ቅጽዓተይ? ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።